سلام سلام صحابركم أحمد كميت أغنية كلاتكم أبزل لخمات صبوك أنيهم كتكونوا تسفان داغبركو نيلو معانتي مدبنا مباري نعيد دخوننا بشكوتي إنا خنصرح عيد قريبو سلازلو أب حد ركيزي استفعلالي طعمي مالتي كاب حانتي بحوصي استفعلالي عينة طعم دلو كيرنا خنصرحينا كتفتو تسفان داغبركو حساب مجرشتا مسايد سنحيهم مجمرتان مباري دليني باتر مالتي زي جودي بلو مالتي روم تمبريتشر دخونه تقامي عقن كله أبزل عليه كصحفلكني تخكل كخونلكن مالتيو قتيلن باري اتي تأسمنا لملم دبله خون الله هم تدبلكون كافرج وصيو دصنح خون الله نعوم باري مستي شكر كيرنا أصبقنا كنحواوسينا حجبزي شكر قدنا يكونن باودر شكر وي تحن شكر كنتقم دلنا قديتا يكونن دخم تبلغن تمراص مالتيو نتي كنحواوسو خلنا قلطيفو كتحواوسلنا سلازخل مالتيو قتيلن باري حجي زيتي كغبرلي زي حجي نسرحا زلنا بشكوتي ناي تأسمن ناي مالتي ناي باترن ناي زيتن حوس واسعة تكون حجم باري نتي زيت خاني مستي باترنا مستي شكرات بيقوهم زتحواوس كنقبرنا أغلنا خاني اتي شكرنا هم زحقق نقبرو مالتيو كم تقدي مدبلكون اتي شكر دخم دبلته خوينو قطيفو حقلنا يخاليو أبزا خاني حجي كلت انقاوحو روم تمبريتشر كتقامي قتيل خاني بزي فانيلا مالتيو أبزي فانيلا شكر تتقي ملخو فانيلا فساسون كتقامات خالي أخن حاديو مالتيو حجم باري نتنقع وحنا خاني مسوات سبقنا حوسوس كنبلو إنا إذا أخا حجي رقو مالتيا ناي فانيلا فليفر دلو رقو يتتكي معنا تدع ديبلكن ويا بلداديت أنا حكن نورمال رقو هتقامات خالي أخن ويدما غريك يوغرت مالتي زي حفظ دبلة كنتقام نخلينا إذا حجي فليد بلد عمي يدهبو كافتي كل جيزي إن قبروس فليد بلد مالتيو السامبارتو بغير مسحوا وسخ حج زي خاني زني عفن كورن ستارش تتقيم له كوم دماني بيكنج باودر مالتيو كم تقدم مدبلكون اتي عقن كله ابلع عليك صحفلكنا وي دما اب مجمرتا كومنت حقد فلكن كفتني حجم باري كلاتن حواوي سنين سلسلنا حج استرفنا تحرج خون بس دما اندار انا خنقبرينا مالتيو ببقرم داوسخنا كنقبرينا مالتيو حجب زانه اتي حرقنا فيه دصنح كوي تقام دلخو كم زندا قبركو خاني كلاتن كقبرني مالتيو كبابي 9-10 خبايا بيلو وسيد اللي يالو حجب زي كن لو سخلنا لقاهم زي نحنباشاوي نقجع قلن لو سيكونا ناي بشكوتي بيحو فيلي دبليو افكو سابيلنا اينا مالت بتابعتنا مالتهم زي حرينا حسين بالعينة يكونن أفكو سابيلنا إنا نقبرو حجم باري كم زي أخلا مستتها حازت كأني يأخيلا ألا مالتيو حجب زي أنا كالب فليفر دلوه قبرو سلز دلوه ناي كالب عم مالتيو نتا بحود قبركو أبربعة خمغلاني حج ساعات كنت العادة ليخن قديتا يكونن كم زي أنا تقبرو دلوه كتقبرا زي عيديا نخذبكني اللي مالتيو حجم باري كم تزبلكون صحاتكن كلها ناي فانيلا طرح ويدما ناي كاكاو ناي فانيلا طرح تقبرو تخلي أخن حجي كم زتري أندلخن باري نتا مجمرتا زمقلكو أبربعة تقبركو مالتي نتا ناي مجمرتا ناي لمين حكا خكير اللالهو أبز حجي صوبا غيره مس حواوسكو مالتي وزي أخاني أب بلاستيك راب كقبر إيك نشوفنا لنا زخون النفاس كلاغي هارموني كم نقصنا هيبل جدا كنشوفنا لنا زيا تا قداميتي تدالي على مالتي زي خاطا خليت مالتي حجي أنا أبربعة عقن سلز زمقلكو بربعة سلز زمقلكو زي خاطا خليت خاني ناي بون طعم زلوها خقبرا دلي بون تتقيم اللخ مالتي نسكافي مالتي نوحا صبو مسوهم زتحواوس كيرا خاني يا خاني تدالي على مالتي هم زاتري أدلخن حلف دبالنا يبون علوا كم تسألم تريد لهم تنايبون مالتيو السكال طعمي يدبو تبون فليفر طعمي طعمي يدبو نتي بشكوتنا
እዚ ኸዓ ተወዲኣ ኣላ ማለት እዩ። እዚ ኸዓኒ እታ ሳልሰይቲ ማለት እያ። እዚ ኸዓኒ ናይ ፒናት ባተር ጣዕሚ ናይ ፉል ክገብረላ እየ። ሕጂ ብዚ 2 ማንካ ገይረ ኣለኹ ማለት እዩ። ሕጂ ብዚ እቲ ፒናት ባተር ሕሩጭ ስለ ዘይኮነ ማለት ፈሳሲ እዩ ግድና ብዚ ሕጂ ሕሩጭ ክውስኸላ ኣለኒ ንበይና ማለት እዩ። ምክንያቱ እቲ ፒናት ባተር ፈሳሲ ስለ ዝነበረ እንተ ደኣ ፉል ጥሒንክን ተጠቂምክን ግን ኣብኡ ከሎ ክኸውን ይኽእል ማለት እዩ። ከምዚኣ ከዓ እዚኣ ከዓ እታ ሳልሰይቲ ከዓ ሬዲ ኮይና ኣላ ማለት እያ። እዚኣ ድማ እታ ራብዒቲ ኣብኣ ከላ ከገድፍአ ብናይ ቫኒላ ጣዕሚ ዘለዋ ማለት እዩ። ሕጂ ኩላተን ተዳልየን ስለ ዘለዋ ሕጂ በቃ ቀጥታ ናብ ዲዛይን ምውፃእ ክንኣቱ ኢና። እዚ ሕጂ ግድን ናብ ፍሪጅ ክኣቱ ኣለዎ ገለገለ ኣይኮነን። ኣብኡ ከለካ ለዊስና ምስ ወዳእና ኣብኡ ከለና ክንሰርሖ ንኽእል ማለት እዩ። ሕጂ መቁረፂ ብዚ ኣብ ገዛ ብዘለና ክንጥቀም ንኽእል ኢና። ግድን ኣይኮነን ፎርማ መውፅእ ዘለዎ ገለ ክኸውን ኣብ ገዛ ብዘለና እዚ ሕጂታ ናይ ቡን ዝገበርኮ እምበኣሪ ከምዚ ገይረ ብ4 ንጎሎ ዘለዎ መቁረፂ ተጠቂመ ከምዚ 4 ንጎሎ ንኣሽቱ ማለት እዩ ገይረየን ኣለኹ ከምዚ ትሪኦ ዘለኹን። ሕጂ ብዚ ከምዚ እንዳገበርኩ ብናይ ዝተጠቂመሉ ዘለኹ ናይ ኬክ መሸለሚ እዩ። ወላ ካራ ወይ ዝኾነ ነገር ክትጥቀማ ትኽእል ኢኻ ወይ ድማ ነቲ ፓርችመንት ፔፐር ሓፍ እንዳበልክን። ሕጂ ብዚ እቲ ፓርችመንት ፔፐር ተጠቂመሉ ዘለኹ ፅቡቅ ይሕግዘካ ነቲ ቢሖቕና ከም ድሌትና ክንገብሮ ይሕግዘና ማለት እዩ። ኣክንዲ ኣብኡ ከለና ኣብቲ ጣውላ ንገብሮ ማለት እዩ። እቲ ፓርችመንት ፔፐር ፅቡቅ ገይሩ ይሕግዘና። ከምዚ ሕጂ ትሪኦ ዘለኹም እምበኣረይ ኣብ ባዴላ ፎርኖ ዳኣቱ ገይረ ኣብ ፎርኖ ይእትዮ ኣለኹ ማለት እዩ። ብዙሕ ግዜ ኣይወስድኒ ፎርኖና ኣርሲልና ፀኒሕና ክሳብ 15-20 ደቂቃ ኣቢሉ ክወስደሉ እዩ። እዚኣ ሕጂ እታ ካልአይቲ ማለት እያ። እዚኣ ከዓኒ ንዓ ከዓኒ ከምዚ ናይ ፊዮሪ መቁረፂ ማለት እዩ። እዚ ሕጂ ኣርቅቕ ኣቢለ ገይርያ ዘለኹ ምክንያቱ ክልተ ክድርበን ስለ ዝደለኹ ማለት እዩ። እንተ ደኣ ርጉድ በለ ደሊኹም ክትገብርኦ ትኽእል ኢኻ ከይደረብክን ማለት እዩ። እዚኣ ግን ኣርቂቐያ ኣለኹ። ከምዚ ትሪኦ ዘለኹም ከዓኒ እንዳወሰድኩ ማለት እዩ። ሕጂ እዚኣ ናይ ለሚን ዝተጠቀምኩላ ማለት እያ። ከምዚ ምርቅቓ ትሪኦ ዘለኹን ከምዚ ገይረ ኣርቂቐዮ ዘለኹ ንዓ ከዓኒ ኣብ ባዴላ ናይ ፎርኖ ገይረ ከዓኒ ይእትያ ኣለኹ ማለት እዩ ኣብ ፎርኖ። እዚአን ሕጂ ርቕቕ ዝበላ ስለ ዝኾና ቀልጢፈን እየን ድበስላ ኣብ 18 ደቂቕ እንዳረኣና ማለት እዩ ከይሓርር እንዳረኣና። እዚአን ከዓ ልክዕ ናተን ኮይነን ናይተን ድገበርኮን ብላዕሊ ድኾና ማለት እዩ። ማእከለን ካፋት ዘለዎን ድገበርኳ ማለት እዩ። ሕጂ ተዓቐን ተታሕቲ ድገበርናዮ ትላዕለን ሓደ ክኸውን ኣሎ ምክንያቱ ክንድርቦ ስለ ዝኾና ማለት እዩ። እዚኣ ከዓ ከምዛ ትሪኣ ዘለኹ ማለት እዩ። ብኸምኡ ኣርቂቐዮ ኢለክን እዚአን ራእየን ናይተን መጀመርታ ድኣተዋ ናይተን ፊዮሪ ንዓአን ድኾና ማለት እየን። ከምቲ ድበልኮ ናብ ፎርኖ ክትጥንቀቓለን ኣለክን ከይሓራኸን ማለት እዩ። ረቕቕ ድበለ ስለ ዝኾነ እዚኣ ኸዓኒ እታ ናይ ፒናት ዝተጠቀምኩ ማለት እዩ። እዚኣ ከዓ ከምዚ እንዳኽበብኩ ከዳልወኒ እዚኣ ሕጂ እቲ ክቢ ንገብሮ ናይቲ ዲዛይን ነውፀሉ ማለት እዩ። ዓቐን ወሲድና ማለት እዩ። ኣነ ኩላተን ማእከላይ ዓቐን ዘለዎ ገይረ ኣዳልየን ኣለኹ። እዚኣ ከዓኒ ስታምፕ ክጥቀም እዚ ናይ ማዕሙል ንገብረሉ ማለት እዩ። እዚኣ ነዚኣ ትመስል ማለት እዩ። ከምዛ ትሪኣ ዘለኹን ሕጂ ነዚኣ ክጥቀም ብኸምኡ ኢኻ ምስኡ ዝኸይድ ምስቲ ትኽብሲ ምስቲ ዓቐን ናይቲ ማዕሙል ስታምፕ ንገብሮ ብኡ ድበልኩኽን ከምዚ ከዓኒ ኩላተን ኣብቲ ባዴላ ገይረ ኢዚ ማለት እዩ። ፎርማ ክተውፅአሉ ከለካ ኣብቲ ባዴላ ከሎ ይሓይሽ። እታ ናይ መጀመርታ ክርኤክኒ ኢለ እየ ከምዚማ ራእዮ ኣብኡ ከሎ ማለት እዩ። እዚኣ ከዓኒ ተዳልያ ኣብ ፎርኖ ከነእትዋ ኢና ማለት እዩ። እዛ ትሪኣ ዘለኽን እዚ ሕጂ ምሽላም ገለ ኣየድልየኒ ኣብኡ ከሎ ዝኾነ ነገር ኣየድልያኒ ኣብኣ ከላ ፅብቕቲ ስለ ዝኾነት ማለት እዩ። እዚኣ ከዓኒ እታ ናይ ቫኒላ ናይ መጨረሽታ ማለት እያ። ንዓ ከዓኒ ከምኡ ከዳምፅ እያ ማለት እዩ። መጀመርታ ዳሕራይ እቲ ምርጓዶ ከዓኒ ማእከላይ ማለት እዩ። ኣይ ቀጢን ኣይ ረጊድ መንጎ መንጎ ማለት እዩ። እዚ ሕጂ መቁረፂ ዝጥቀመሉ ከዓኒ እዚ ኮኸብ ናይ መስጊድ ዲዛይን ዘለዎ ገለምታት ማለት እዩ። እዚ ካብ ኣማዘን ገዚአዮ
نعيد سلازغونة نحو نتاش متكبر مالتي دقلت كم ستري دلخن بوغيره ديزاين اوت يلو لخو مالتي ከምዚ እንዳገበርኩ ከዓኒ ሕጂ እቲ ናይ ኬክ መውፅእ ዝበልኩ ንከምዚ ነቲ ዝቆረፅናሉ ከፀጋግዖ ዝሕግዝ ማለት እዩ ነታ ዲዛይን ደወፀናላ ጥራሕ ንክንወስድ ማለት እዩ ከምዚ ትሪኦ ዘለኹም ከዓኒ እዚኣ ከዓኒ እቲናያ ኣለና ማለት እዩ ኩሉ ግዜ ኣይወስድን እዩ ጥራሕ እያ ረቃቅ ትገበርናያ ማለት እያ ቀልጢፍና ክነውፅኣ ዘለና ኩለን ክሳብ 20 ደቂቃ ገለ ይበስላ እየን እዚ ሕጂ ምዝሓለ ማለት እዩ ብሽኮትና ኣብሲልና ስመሰዝሓልና ሕጂ እዚ ፎንዳንት እዩ ናይ ኬክ መሸለሚ ብኡ ጌርና ኢና ክንሽልመተን ሓንቲ ማለት እዩ ሕጂ እዚ መሳርሒ ዝኾነና ከዓኒ እዚ ሽኮር ጥሑን ማለት እዩ ብኡ ጌርና ብኢድና ኣለምልም ከነብሎ ኣለና ቅድሚ ምስራሕ ምጅማርና ማለት እዩ ሕጂ ኣነ እዚ ፃዕዳ ሕብሪ ተጠቂመ ኣለኹ ንስኻትክን ድደለኹን ክትጥቀማ ትኽእላ ኢኽን እዚ ፎንዳንት ከዓኒ ዝኾነ ጀላቲን ገለ የብሉን ክትገዝኣ ከለኽን ኣብቲ ብድሕሪት ማለት እዩ ኣብቲ ናይ ኢንግሪዲየንትስ ኣብኡ ሪኢኽን ግዝኦ ኢኽን እቲ ካልእ ዓይነት ጀላቲን ኣለዎ ናይ ሓሰማ ገለገለ ስለ ዘእትውሉ እዚ ግን የብሉን ማለት እዩ ሕጂ እምበኣረይ ነተን ናይ መስጊድ ኮኸብ ገለ ደሎ ንዓኣተን የደልየ ንዓን ከዓኒ ከምዚኣ እንዳገበርኩ ብኡ ቆሪፀ ዲዛይን ኣለዎ ናቱ ብኡ እንዳውፅኹ ማለት እዩ ከምዚ ትሪኦ ዘለኹም ሕጂ ከም ድበልኩን ከተርቆቆ ተርጉድኦም ድሌትክን ክትገብሮ ትኽእል ኢኽን ኣብዚ ቁሩብ ፃዕዳ ስለ ዝኾነ ናይቲ ልቺ ከዓኒ ነቲ ፎርማ ኣጥፊእዎ እምበረ ፅቡቅ ዲዛይን ኣለዎ ከምዚኣ ትሪኣ ዘለኹን ምስታ ብሽኮቲ ማዕቀና ትኸውን ማለት እያ ብናቱ ዓቐን ስለ ዝቁረፅ ዘሎ ሕጂ ነዚ መላገቢ ድኾነና ከዓኒ ማይ ማለት እዩ ነቲ ፎንዳንት ቁርብተይ ማይ ብብራሽ ጌርና ማለት እዩ ቁርብቲ ኢና ንለኽዮ ናብቲ ብሽኮትና ጥብቕ ንኽብል ማለት እዩ ክንጥንቀቕ ኣለና ብዙሕ ተጌርና ኣለካ እቲ ብሽኮቲ ክልምልም ስለ ዝኾነ እንዳተጠንቀቕና ከም ትሪኦ ዘለኹም እዚኣ ንእሽተይ ብራሽ ከምዚኣ ገይረ ክጥቀም ኣብዚ ሕጂ ነቲ ማይ ክጥቀም ከለኹ ኣብ ጎኒ ንእሽተይ ሶፍት ክገብር እየ ከም ትሪኦ ዘለኹም ኣብኡ ምታን እቲ ማይ ጥብጥብ ድብል ዝኾነ ገለ ተረፍቲ ኣለዎስ ኣብኡ ክንውልሎ ማለት እዩ ከምዚኣ ገይረ ነታ ፎንዳንት ወልወል ኣቢለ ማለት እዩ ኣብኣ ይለኽያ ከምዚኣ ትሪኣ ዘለኹን ዳሕረይ ነታ ብሽኮቲ ይገብራ እንተደኣ ኣብዚ ሕጂ ማይ በዚሕክን ነቲ ብሽኮቲ ተርክሰልክን ስለ ዝኽእል ክትጥንቀቓ ኣለክን ከምዚ ግን ጥንቃ እንዳበልክን ተጌርክን ኣውሕድ ኣቢልክን በቃ ልግብ ምስ በለ ኣይንቀሳቐስን ማለት እዩ ከምዚ ትሪኦ ዘለኹን ከምዚአን ከምዚ እንዳገበርና ንኩላተን ከነዳልወን ኢና ማለት እዩ እዚኣ ሕጂ እታ ናይ ኮኸብ መስጊድ ገለገለ ዘለዋ ማለት እያ ኩላተን ከምኣ እንዳገበርኩ ከዳልወን እዚ ሕጂ ደስ ዝብለካ እዩ ምስቲ ፍሉይ ኣጋጣሚ ገለ ምዃኑ ወላ ነቶም ኣልዕት ከማን ብጣዕሚ ደስ ይብሎም ማለት እዩ ከምዚ ጌርና ክንዳሉ ከለና ሕጂ ካብ ሓንቲ ብሽኮትሲ ብዙሕ ዓይነት ኢና ሰሪሕና ዘለና ኩሉ ከምኡ ሓደ ኣይኮነን ዝተፈላለየ ዓይነት ስለ ዝኾነ እዚ ከዓኒ እዚ ጎልድ ዳስ ማለት እዩ መሸለሚ ከምዚ ዳስ ፓውደር ነገር ዓይነት እንድዩ ናይ ጎልደን ሕብሪ ዘለዎ ንመሸላለሚ ናይ ኬክ ናይ ንጥቀመሉ ማለት እዩ ቶርታ ገለ ሕጂ እዚ ፃዕዳ ስለ ዝኾነ እቲ ፎንዳንት ወላ ሓንቲ ሕብሪ ገለ ይገበርኩሉን እንተዳ ደሊኹም ከም ዝበልኩን ካልእ ሕብሪ ክትቅይሮ ትኽእል ኢኽን እዚ ግን ነቲ ፃዕዳ ምስቲ ጎልድ ስለ ዝኸይድ ከምዚ ገይረ እዮ ምስ ትሪኦ ዘለኹን ነቲ ናይቲ ዲቴል ናይቲ ስእሊ ከማኒ ኩሉ ዳርጋ ኣውፅዎ ምስቲ ናይቲ ጎልድ ምስ ገበርናሉ ተፈሊጡ እምበር ናይ ዝብርሃን ሸፊንዎ ይፀኒሑ ሕጂ ከምዚ ትሪኦ ዘለኹን ከዓኒ ንኩላተን ክገብረለኒ ሕልፍ ሕልፍ እንዳበልኩ ማለት እዩ መልክዑ ከም ዝወፅእ ከምዚ ትሪኦ ዘለኹን ንዑ ከዓኒ ብብራሽ ጌርና ኢና ንለኽዮ ማለት እዩ ከምዚ ከዓኒ እሳተን ሕልፍ ሕልፍ እንዳበልኩ ክገብረለኒ ማለት እዩ ነታ ካልአይቲ መሸለሚ ዝጥቀመላ ከዓኒ እዚ ካራሜል ማለት እዩ ናይ ደገ ናይ ነስተል ተጠቂመ ኣለኹ ከምዚ ትሪኦ ዘለኹን ሕፍስ ዝበለ እዩ ድመፅእ ሕጂ ከምዚ ደድልየኒ ዓቐን ወሲደ እዚ እምበኣረይ ኣብ ማይክሮዌቭ ንእሽተይ ከም ሙቐየ ቁርብ ከም ፈሳሲ ዓይነት ክኾነለይ ማለት እዩ
ሕጂ ብዚ ግድን ኣይኮነን ካራሜል ክጥቀማ ዝኾነ ዝደለኹም ዓይነት ክጥቀማ ትኽእል ኢኹን ወላ መልመላት እውን ክጥቀማ ትኽእል ኢኹን ማለት እዩ ሕጂ እምበኣር ነቲ መላገቢ ድኾነና ከምዚ እንዳገበርና መጀመርታት እያ ምልእቲ ትገበርናያ ክገብረ ዳሕራይ ከዓኒ ብላዕሊ ከዓ እታ ከፋት ትገበርና ከምዚ ክኾነልና ክንድርቦ ኢና ድበልኩን ነዚ ማለት እዩ ሕጂ እዚ ከምዚ እንዳገበርኩ በዚ ፓይፒንግ ባግ ገይረ ነታ ኣብ ማእከል ዘላ ንዓ ክመላእ እንተደኣ ደሊኻን ግን ወላ ብታሕቲ እውን ክትገብርኦ ትኽእል ኢኻን ክሰልጠክ እንተደሊኻን ኣብታ ማእከል ዶ ትገብራ ዳሕራይ ብላዕሊ ኮፍ ተብልኦ ማለት እዩ ዳሕራይ ስፕሪንክልስ ነይርኒ ነተን ከፋት ካፍቲ ስፕሪንክልስ ገይረ ሸፊነ እየን ማለት እዩ ከምዚ ትሪእዮ ዘለኽን እሱም ፃዕዳን ወርቃዊ ሕብሪ ዘለዎ ስፕሪንክልስ ነይሩ ምስ ገይረ ኣብኡ ገይረሉ ማለት እዩ ከምዚ ኮይነን ኣለዋ ኩላተን ማለት እዩ እታ ናይ ቡን ከዓኒ ንዓ ከዓኒ ዳርክ ቾክሌት ኣምኪኸ ክገብረላ እየ ማለት እዩ ከምዚ ትሪእያ ዘለኽን ንሳ ሕጂ ምድራብ ገለ ኣየድልያን እዩ ከም ተቐዲመ መጀመርታ ድበልኩኹን ኖርማል ኣይንርቅቆን ኢና ገለ ድብልኩን መታን ስለዘይድረብ ትድረብ ሓንቲ ጥራሓ ነይራ እታ ናይ ለሚን ማለት እዩ ሕጂ እዚኣ ከዓኒ ከምዚኣ እንዳገበርኩ ፍርቃ ጥራሕ እየ ክገብረላ ናይቲ ዳርክ ቾክሌት ማለት እዩ ምስቲ እውን ፍርቂ ከምዚኣ ትሪኣ ዘለኻ ማለት እዩ እቲ ቡናቱ መልክዕ ስለ ዘለዎ ደስ ዝብለካ ይኡ ከሎ እውን እዚ ሕጂ ግድን ኣይኮነን ከምዚ ክትገብራ ወላ ኣብኡ ከለኹም እውን ክትገብርኦ ትኽእል ኢኹን ኣነ ጥራሕ ኣይድያ እየ ድህበክ እንደለኹ ከምዚ ጌርና እውን ክንገብሮ ንኽእል ኢና ማለት እዩ ከምዚ ትሪኣ ዘለኽን ከዓኒ ነዚአን መሲለን ማለት እየን ኣብ መጨረሻ ከዓኒ ብላዕሊ ነተን ቻክሌት ዳርክ ቻክሌት ትገበርኩላ ምስ ነቐፀ ኣብኡ ከለኹ በቲ ፓይፒንግ ባግ ገይረ ኣብ ላዕሊ ኣብኡ ከለኹ ምስ ሽራጭራቅ ትሪኦ ዘለኽን ገይረሉ ማለት እዩ እታ ናይ ፉል ግን ወላ ሓንቲ ምሽላም ገለ ስለዘየድልያ ኣብኣ ኸላ ከምዚኣ ገይርያ ማለት እዩ ብሽኮትና ነዚአን መስላ ካብ ሓንቲ ብሕቕሲ 4 ዓይነት ጣዕሚ ዘለዎ ሰሪሕና ማለት እዩ ከምዚ እምበኣር ኣብ መጨረሻ ናይዛ ቪድዮ በፂሐ ኣለኹ ደስ ኢልክን ፍትሕን ኮና ተስፋ እንዳገበርኩ ክሳብ ብካልእ ቪድዮ ድረ መለሰክን ንኩላኻትክን ኣብ ዘለኹን ሰሰና እዩ